millions of young people. ቀዳማይ ሚኒስትር ኢትዮጵያ ዩኒቨርሲቲ ዓጽዩ ናብ ኩናት ክኸይድ እንከሎ and announced the closure of the university in Addis Ababa. ብዙሓት ምዕራባውያን አዲስ አበባ ክትዓንዩ ኢሎም ሳንጦም ጠቕሊሎም ክወፁ እንከለዉ ብፆታዊ መጥቃዕቲ ዝተኸሰሰ ዲያቆን ሰላም ከመይ ትኾኑ ዝኸበርኩም ተኸታተልቲ ሎማዓን ዝበልናዮ ሕፅር ዝበሉ ኣገደስቲ ሓበሬታት ነገረኩም እዩ ሳሙ ዳታ ምሳይ ፅንሑ ከምቲ ልሙድ ላይክ ምግባር ጀምሮ ላይክ ኣይትረስዑ ለስገው نمجمر حبريتا سقولنا نحرفو ريبلنا عوت بينيام غرماي نايت مال زنبريو بينيام غرماي نخلاي غزيو اب كلاي وددر يعوتالو مالتيو 189 كيلومتر شفنا درجه حدا برو كلاديك الميريا زتبالو درر مس حداش غانتو NSN بحيال فولاتا بيني تعويتلو اب قدان وددروا بزور فالنسيانا مدرخ ماليا فولاتا زتعوت بينيام غرماي تمال دما دغيمو عوت كلاسيك بمخان اب 2026 بعوت بخل تعوت جميرو لو اب قدام يورحو مالتي سلازي بيني ايتخالن زلو بزعمت زيان كو حقسوم حداش غانتو خمونعو نابكل حبريتا شمقلنا تركي بزملكاتيو بريزيدنت رسيب طيب اردوغان ناب ايثيوبيا خمون حبرات امارات عرب ناي سرح مبصح كايدو مس ايثيوبيا طبق زمدنا زلو تركي ابز حلف عمتا باوروبا افريقا ماكلاي مبرغن دوبو مبرغ اسيان زين نعاق تسمعنت رخيبايا تركيا بملا عالم هاب نقداو وفرن وتهدرا عودتاتن زلوا صلوا نعبي مس كده ግጭታት ደውን ምባል ሰላም ንምምጻን ኣብ ዝግበር ጻዕርታት ትጻወተው ገደ نعبي መጻሎ እዚ በፕሬዝዳንት ሚኒስትር ጉዳያት ወጻን ዝምራሕ ተበግሶ ኣብ ዓበይቲ ዓለም ለኻዊ ግጭታት ዘተሓሳሰቡ ጉዳያትን ዘለዎ ግደ ጎሊሑ ይረአ ኣብ ዞባ ቀርና ኣፍሪካ እናገደደ ዝኸይ ዘሎ ወጥሪ ኣቃልቦ ሃገራት ምዕራብ ማእከላይ ምብራቕን ኣብ ዝስሕበሉ ዘሎ እዋን ፕሬዝዳንት ቱርኪ ኣብ ዝሶም እዚ ኣብ ክልተ ወሰንቲ ናይ ዞባ ክበጽሕ እዩ بز مسرت بريزيدنت رسيب طيب اردوغان بسوني 16 لكاتيت ناب حبرات امارات عرب سولس دما ناب ايثيوبيا خمس زغيش بيت صحفتو افليطلو بريزيدنت اردوغان نابتن ناي قربا عرقتو زوخنا خلت هاغرات زيغبرو مبصح اب حبراو غدياتن زوباو اهغراون غدياتن كومون استفلاليو سممعات مفرام كتقلل تثبيت يغبر ازي ولاوكا بزرزر انت زي تتقسه اب قرن افريكا عب غداي زوخنا سلستين هاغرات زملكتن كينات حد سودان كومون صوماليان زتاسا سورو ጉዳያት አመልኪቱ ክዛራረብ ግን ትጽቢት ይግበር نبقى الحبريتا بالسومون زياد زاربتي كابزنبرو مبل 39 وعلى حبرة افريكا زملكتيو مبل 39 وعلى حبرة افريكا ابز حلفه معلتات كايد كنيلو ابزو على دارغا كلن هاغرات افريكا بمرحتن تساتيفن غلينكا بامباسادراتن غلينكا بخلوت لوخاتن تساتيفن يرن ايرترا ابزي ببينيام برهانه امباسادر ايرترا بايثيوبيا تساتيفالا جكا هاغرات افريكا ونابزي قداميت مينستر ايطاليا جورجيا ميلوني كومون وانا صحفي حبرات هاغرات أنطونيو غوتيريز زامسولون تساتيفهم نيروم نز محبر بعلي كابك قومو صنحو مراحتي بريكينا فاسو تراوري كابتوم زي تساتفو مراحتي هاغرات افريقيا تراوري قدم 4 عامات قدامي ميسر ايثيوبيا يونيفرسيتي عطيو ناب كوينات كخيد انكلو كومون معرباوያን አዲስ አበባ ገዲፎም ክወጽ እንከለዉ ሕብረት አፍሪካ ወልሓደ ክገብሩ ኣይካሉን ብምባል ኣብ ልዕሊ ሕብረት አፍሪካ ተቃውሞ ዝገለጸሉ ቪድዮ ኣሎ እዛ ቪድዮ እዚ ኣኽሪኩም But we regret to see these wars that persist on the African continent. Millions of young people. ቀዳማይ ሚኒስትር ኢትዮጵያ ዩኒቨርሲቲ ዓጽዩ ናብ ኩናት ክኸይድ እንከሎ ከምኡውን ምዕራባውያን አዲስ አበባ ገዲፎም ክወጹ እንከለዉ ሕብረት አፍሪካ ወልሓደ ክገብር ኣይከኣለን ኣብዚ ኣብ ኣህጉር አፍሪካ ብሚልዮን ዝቑጸሩ ሰባት ክሞቱ እንከለዉ ኣዝና ኢና ንሓዝን እዚ ሕብረት አፍሪካ ዝበሃል ናይ ባዕሉ መራሕቲ ዝእክበሉ እኳ እንተኾነ ናይ ባዕሉ ወታደራት ፈጢሩ ንኻልኦት ሃገራት ክሕግዝ ግን ዓቕሚ ፈጠረን ይብል حبرت زبل قال ترى متصاوت تراي كخون يبلون نحنا منسيات ناب تكبار كنقيرو لنا بوغاني بز حبرت بتعمي تقريمن حزين زنبر كله ني حبرت افريكا مأكب زغونت ايثيوبيا اب وقع حد بزنبرتلو قدامي ميستر ايثيوبيا ميليتار تخدينو يونيفرسيتات عطيو منسياتنا وقع نخخدوا بزغسكسولو زنبر اوان حبرت افريكا والحن تخجبر اي كالن ብዙሓት ምዕራባውያን አዲስ አበባ ክትዓንዩ ኢሎም ሳንጦም ጠቕሊሎም ክወጹ እንከለዉ ሕብረት አፍሪካ ግን ስቑኢሉ ዝዕዘብ ነይሩ ብምባል ሕብረት አፍሪካ ዘለዎ ነቐፌታት ገሊጹ ነይሩ and announced the closure of the university in Addis Ababa. I did not see any action from the African Union to protect these headquarters. Most Western states saw Addis Ababa falling.
ብጀካዚ ኣብ መበል 39 ዋዕላ ሕቡራት ሃገራት ኣፍሪካ ካብ ዝተራእዩ ዝተፈለዩ ነገራት ኣብይ ኣሕመድ ብዛዕባ ባሕሪ ዘለዓሉ ኣርእስቲ ዝምልከት እዩ እቲ ቀዳማይ ሚኒስተር ኣብ መበል 39 ዋዕላ ሕቡራት ሃገራት ኣፍሪካ ብዘመሓላለፎ መልእኽቲ ብሰላማዊ ምትሕብባር ውሑስ ተበጻሕነትን ባሕሪ ምርግጋጽ መሰረታዊ ምዃኑ እዩ ኣመልኪቱ ብተወሳኺ ሃገራት ቀርኒ ኣፍሪካ ንወጻኢ ቁጠባዊ ምዕባለታት ነዊሕ ዝጸንሕ ምርግጋእ ውሑስ ኣፍ ደገ ባሕሪ ክረኽባ ኣገዳሲ ምዃኑ ገሊጹ ናብ ካልእ ምዚ መበል 39 ዋዕላ ሕቡራት ሃገራት ኣፍሪካ ዝምልከት ዝወፅእ ካልእ ሓበሬታ ብዛዕባ ሮይተርስ ዝምልከት እዩ ኣብ ዝሓለፈ ውሕዳት መዓልትታት ሮይተርስ ምስጢር ዝበሎ ኢትዮጵያ ምስ ሕቡራት ኢማራት ዓረብ ብምትሕብባር ዝተሰርሐ ማዓስከር ከምኡውን ንሱዳን ወይ ከዓ ወሃቢ ቅልጡፍ ደገፍ ትሕግዝ ከም ዘላ ዝወፅእ ሓደ ምስጢር ነይሩ ማለት እዩ ብዛዕባ ዝምልከት ወይ ከዓ ነዚ ኣመኽንዩ ኸዓኒ ሮይተርስ ካብ ኢትዮጵያ ከም ዝተሰጎጎ ወይ ፍቓድ ከም ዝተኸልአ ተሓቢሩሎ ሚኒስትሪ ዜና ኢትዮጵያ በዘውፅኦ መግለጺ ማዕከናት ዜና ሮይተርስ ፍቓድ 3 ጋዜጠኛት ከም ዘይሕደሰ ብምግላጽ ፍቓድ ከም ዝኸልከሎ ይሓቢሩ ዘሎ ወይ ኣብ ኢትዮጵያ ተሰርሓሉ ዝነበረ ፍቓድ ከም ዝተኸልከለ ይሓቢሩ ዘሎ እቲ ኣብ ኣዲስ ኣበባ ዝተኻየደ ዋዕላ ሕቡራት ሃገራት ኣፍሪካ ንምስታፍ ዝሃቦ ፍቓድ እውን ከም ዝሰረዞ ሮይተርስ ሓቢሩሎ እቲ በዓል መዚ ነዚ ውሳነ ዝወሰዶ ሮይተርስ ኢትዮጵያ ንናይ ሱዳን ወሃቢ ቅልጡፍ ደገፍ ከም ዝሕግዝ ዘውፅኦ ጸብጻብ ብዘይሕጋዊ መንገዲ ድሕሪ ምዝርግሑ ክብል እቲ ትካል ኣብ ዘውፅኦ መግለጺ ሓቢሩሎ እቲ ጉዳይ የምርምሮ ከም ዘሎ ዝገለጸ ሮይተርስ ብዛዕባ እቲ ሃገር ማለት ኢትዮጵያ ናጻን ተኣማንነትን ዘለዎ ጸብጻብ መሃብ ግን ከም ዘየቋርጽ ሮይተርስ ሓቢሩሎ ናብ ካልእ ሓበሬታ ብሲቲቪ ካናዳ ዝወፅእ ሓበሬታ እዩ ኣብ ቤተ ክርስቲያን ኤድመንተን ብፆታዊ መጥቃዕቲ ዝተኸሰሰ ዲያቆን ዝብል እዩ ሓደ ዲያቆን ኣብ ቤተ ክርስቲያን ኣብ ወርሒ ሕዳር ፆታዊ ዓመፅ ፈጺሙ ብዝብል ተኸሲሱ ወዲ 48 ዓመት ፍረዝጊ ዘርእዝጊ ብ12 ታሕሳስ ብፆታዊ መጥቃዕትን ፆታዊ ምትእታውን ተኸሲሱ ከም ዝነበረ ኣብ ትሕቲ ቀይዲ ኣትዩ ነይሩ ብዋሕስ ከም ዝተፈትሐውን ይሕብር ኣገልግሎት ፖሊስ ኤድመንተን ከም ዝበሎ እዚ ፍጻመ እዚ ኣብ ቤተ ክርስቲያን ኣብ ዘገልግለሉ ዝነበረ ምዃኑን ሓቢሩሎ Charged with sensual assault and sensual interference. Police say the assault happened in November. EPS says Frezgi Zarezgi was working in the Alberta Avenue area at the time. Police believe there may be more victims. ምስጢርና ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል አካዳሚ ተዳሊልኩም ኣሎ ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪዲዮ ኤዲቲንግ ግራፊክ ዲዛይን ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ ቀንዴል.com ሎማዓን ዝበልናዮ መደብ ዝመስል ነይሩ ክሳብ ዝቕፅል ሰላም